ሸሞንተ ብረት ዝለበሱ ሕግታት ንደቂ ተባዕትዮ ቁጽሪ 1 ንዘይትጋልቦ ፈረስ ፈጺምካ ይትመግቦ ምሳኻን ዘይትቕጽል ጓል ኣንሰይቲ መስዋዕቲ ምኽፋል ኣቋርጽ ተስፋን ዘይብሉ ነገር ገንዘብካ ግዜኻ ሓይልኻ ይተጥፍእ ንስኻ ገባሪ ሰናይ ኮንካን ንስኻ ታራ ሰቢኻ ወይ ትቐርብ ወይ ድማ ትስጎግ ቁጽሪ 2 ቅድሚ ኣብ ፍቕሪ ምውዳእካ ገንዘብ ኣክብ መጀመርታ ነብስኻ ህነጽ ገንዘብ ሓዝ ዋጋ ዘለዎ ሰብኩን ሽዑ ጥራይ ኢኻ ዝደለኻዮ ናይ ፍቕሪ ህይወት ክትመርጽ እትኽእል ፍቕሪ ብዘይ ገንዘብ ባርነት እዩ ቁጽሪ 3 ኣፍቃሪ ኣብ ዝኾንካሉ እዋን ብገንዘብካ ይትጻወት ልዕሊ ዓቐን ወፍሪ ምግባር ኣቋርጽ ሰበይትኻ ክሳብ እትኸውን ኣፍቃሪትካ ጥራይ እያ ገንዘብካ ምብታን ኣቋርጽ ቁጽሪ 4 ንገንዘብ ክትብል ናይ ሓሶት ክሲ ንህይወትካ ኣብ ዘበላሽው ኩነታት ፈጺምካ ይትእተው ስነ ስርዓት ዘለዎ ሰብኩን በሊሕካ ኣኩን ቁጽሪ 5 ንዝኾነ ሰብ ንምምሳጥ ኣይትንበር ንዘይኽብረካ ሰብ ምኽባር ንዘይግደሱ ሰባት ድግስ ምድርባይ ደዋብል ሰባት ንምምሳጥ ኢልካ ምንባር እቲ ዝኸፍአ ንነብስኻ ክትስእን ዝገብረካ ሕማም እዩ ነብስኻ ኽብራ ቁጽሪ 6 ንጓል ኣንስተይቲ ፈጺምካ ይትህረማ ግን ከኣ ንሳ እውን ክትሃርመካ ፈጺምካ ይትፍቀደላ ድኹም ሰብኣይ ንደቂ ኣንስትዮ ይሃርም ግን ከኣ ንሳ እውን ክትሃርመካ ፈጺምካ ይትፍቀደላ ከም ወታደር ነብስኻ ሓልዋ ሰላማዊ ሰብ ደኣ ኹን እምበር ሓይሊ ዘብልካ ሰብ ፈጺምካ ይትኹን ቁጽሪ 7 ኣብ ፍቕሪ ኣብ ዘለኻሉ እዋን መን ምዃንካ ፈጺምካ ይትርስዕ ኣብ ርክብ ነብስኻ ይተጥፍእ ወሰንካ ሓልው ቁጽሪ 8 ንሰበይትኻ ኣኽብራ ግን ከኣ ኣኽብሮት ክተጉድለልካ ፈጺምካ ይትፍቀደላ ኣፍቅራ ኣኽብራ ዕጉስ ሰብኩን መስመር እንተሰጊራ ግን ብደንብ መርምራ